ዘፍጥረት። መጽሓፍ ቅዱስ ብዛዕባ ፍልቀት ኣይዛረብን እዩ። የግዳስ፣ ኣረኣእያ ዓለም፣ ኣምላኽ ንዓለም ከም ዝፈጠራ እዩ ዝግምት። መጽሓፍ ቅዱሳዊ ኣረኣእያ ፍጥረት ምስ ሳይንስ ዝጋጮ ኣይኮነን። እንታይ ደኣ፣ ምስ ዝኾነ ብዘይ ፈጣሪ ዝጅምር ኣረኣእያ ዓለም ዝጋጮ እዩ። ማዕረ ትውፋይነትን ቅኑዓትን ክርስትያናት ምስ ኣርእስቲ ፍጥረት፣ ማለት ክሪኤሽን፣ ተቓሊሶም ኣብ ዝተፈላለየ መደምደምታ በጺሖም እዮም። እዚ ብርግጽ ትጽቢት ዝግበረሉ እዩ፣ ምኽንያቱ እቲ መርትዖታት ኣዝዩ ኣረጊትን ብሰንኪ ዕንወት ዘመናት ድማ ኣዝዩ ዝተበታተነን እዩ። እንታይ ዓይነት መርገጺ ንሕዝ ብዘየገድስ፣ ካብ ፖላራይዜሽንን ጸሊምን ጻዕዳን ኣተሓሳስባን ክንርሕቕ ይግባእ። መጽሓፍ ቅዱስ ይኹን ሳይንስ ዘይብሎ ከይንገብር እውን ክንጥንቀቕ ኣሎና። እቲ ኣገዳሲ መዳይ ናይቲ ቀጻሊ ዘተ መስርሕ ፍጥረት ዘይኮነስ፣ መበገሲ ፍጥረት እዩ። ዓለም ፍርያት ዕዉር ዕድልን ተኽእሎን ኣይኮነትን፣ ኣምላኽ እዩ ፈጢርዋ። መጽሓፍ ቅዱስ ዓለም ብእግዚኣብሔር ከም ዝተፈጥረት ጥራይ ዘይኮነስ፣ ብዝያዳ ድማ እዚ ኣምላኽ መን ምዃኑ ይነግረና። ስብእና ኣምላኽን ባህርያቱን ንፍጥረቱ ዘለዎ መደብን ይገልጽ። ከምኡ እውን ነቲ ናይ ኣምላኽ ዝዓሞቐ ድሌት ይገልጽ፣ ማለት ምስቶም ዝፈጠሮም ሰባት ምትእስሳርን ምሕባርን። እግዚኣብሔር ብኣካል ወዱ የሱስ ክርስቶስ ናብዛ ፕላኔት ምድሪ ብዝገበሮ ታሪኻዊ ምብጻሕ ምሳና ናብ ሕብረት ዝወስድ ናይ መወዳእታ ስጉምቲ ወሲዱ። ነዚ ንኣድማስ ዝፈጠረ ኣምላኽ ብኣዝዩ ውልቃዊ መንገዲ ክንፈልጦ ንኽእል ኢና። ቃሉ ከፊትና ክንፈልጦ ምስ ጀመርና፣ እቲ ክሕሰብ ዝኽእል ኣዝዩ መሳጥን ዕግበት ዝህብን ጉዕዞ ንጅምር።